كل ግዜ ማይክሮሶፍት ፓወርፖይንት ፕሬዘንቴሽን ከነዳልወሉ ኣብ ንደልየሉ እዋን ዝተፈላለዩ ስላይድስ ኣለዉ ማለት እዩ። ኦልሬዲ ሬዲ ሜድ ዝኾኑ ስላይድስ ኣለዉ ግዜ ንምቁጣብ ተባሂሎም ዝተሰርሑ። ኣብዚ ሆም ዝብል እንድሕዳ ኣቲና ኣብዚ ብዙሓት ዓይነት ኦልሬዲ ስላይድስ ተዳልዮም ኣለዉ ማለት እዩ። ታይትል ስላይድ ዝብል ኣሎ፣ ታይትል ኤንድ ኮንተንት፣ ሴክሽን ሂደር፣ ቱ ኮንተንት፣ ኮምፓሪዝን፣ ታይትል ኦንሊ፣ ብላንክ፣ ኮንተንት ዊዝ ካፕሽን፣ ፒክቸር ዊዝ ካፕሽን ዝብሉ ኦልሬዲ ሬዲ ሜድ ዝኾኑ ሌኣውትስ ኣለውና ማለት እዩ። እዞም ሌኣውት እዚኣቶም እንታይም ዘገልግሉና ማለት እዩ ካብ መጀመርታ ካብ ስክራች ጀሚርና ክንሰርሕ እንድሕር ደኣ ኮይና ምናልባት ግዜ ክቐትለና እውን ይኽእል ይኸውን። እንተኾነ ግን ኣብዞም ሌኣውት እዚኣቶም እንድሕር ደኣ ከፊትናዮም ንኣብነት ናይ ታይትል ስላይድ እንድሕር ደኣ ኣርእስቲ ጥራይ ከእቱ ደልየ ናይ ታይትል ስላይድ ኣብዚ ኣለኒ ኣብዚ ታይትል ዝብል ኣብዚ ክሊክ ቱ ኣድ ታይትል ዝብል ዘሎ ይፅሕፍ ማለት እዩ። ምፅሓፍኩ ከዓ እዚ ሓደ ናይ ታይትል ስላይድ ኣዳልየ ኣለኹ ይብል ኣለኹ ማለት እዩ። ተዘይ ኮይኑ ግን እንታይና ክንገብር ነይሩና ማለት እዩ ኩሉ እንድሕር ደኣ ብላንክ ኮይኑ መፅዩ ፃዕዳ እንድሕር ደኣ ኮይኑ መፅዩ ኩሉ እቶም ፕሌስ ሆልደርስ እዮም ዝበሃሉ እዚኣቶም ክንዕዘቦም ፀናሕና ክሊክ ቱ ኣድ ሳብታይትል ዝብል ዘሎ ንኣብነት እዚ ሕጂ ሓደ ፕሌስ ሆልደር ሓደ ቴክስት ቦክስ ኣለና ማለት እዩ። ንሕና ኣብቲ ተባሂልና ዘሎ እቲ ክነእትዎ እንደሊ ትሕዝቶ ጥራይ ንእቱ ማለት እዩ። እቲ ከነመሓላልፎ እንደሊ ዘለና ሓበሬታ ወይ መሴጅ ኣብኡ ጥራይ ነስፍር ማለት እዩ። እንድሕር ደኣ ካብ መጀመርታ ካብ ስክራች ኣትሒዝና ክንሰርሖ ኮይና ግን ከምዚኣ ንሪኣ ዘለና ልክዕ ፃዕዳ ብላንክ ዝኾነት ፕሬዘንቴሽን ስላይዳት መፀና ማለት እዩ። ኣብዚ ኣቲና ኢንሰርት እናበልና ነፍሲ ወከፍ ነቲ ንደልዮ ዘለና ስእሊ ዲና ክንእቱ፣ ሼፕ ዲና ክንእቱ፣ ፅሕፈት ዲና ክንእቱ ባዕልና ኢና ዲዛይን ክንገብሮ ተረዳዲና ኣለና ባዕልና ዲዛይን ክንገብሮ ክንግደድ ኢና ማለት እዩ። ስለዚ ኣብ ክንዲ ከምኡ ንገብር ግን ኦልሬዲ ኣብዚ ዝተሰርሑ ሌኣውትስ ኣለውና። ሌኣውት እዚኣቶም ድማ ግዜ ንምቁጣብ ይሕግዙና ማለት እዩ። ሕራይ እምበር ካብዚ ብምቕፃል ሓደ ስላይድ ብምንታይ ባእታታት ዝቆመ ምዃኑ ክንርኢ ኢና። ዘና ቀዲመ ክጥቀመለን ፀናሕኩ ክድምስሰን እሞ ከም ብሓድሽ ክንጅምር ኢና። ሕጂ ኣብዚ ሆም ኢልና ምስ ኣተና ኒው ስላይድ ዝብል ኣለና። ሓደ ቀዳማይ ንሪኦ ሌኣውት ታይትል ስላይድ ዝበሃል ኣለና። እዚ ታይትል ስላይድ ተባሂሉ ዘሎ ልክዕ ከም ሽሙ ኣርእስቲ ንምእታው ተባሂሉ ዝተዳለወ ሌኣውት እዩ ማለት እዩ። ሕጂ ኣብዛ ክሊክ ቱ ኣድ ታይትል ትብለና ዘላ ኣብኣ ክሊክ እንድሕር ደኣ ጌርና ኣርእስቲ ንፅሕፍ። ሕጂ እዚ ዌልካም ኢልና እንድሕር ደኣ ፅሒፍና እዚ ዌልካም ዝብል ዘሎ ሓደ ኣርእስቲ ማለት እዩ። ኣብ ትሕቲኡ ከዓኒ ክሊክ ቱ ኣድ ሳብ ታይትል ማለት እዩ። ንኡስ ኣርእስቲ እንድሕር ደኣ ክነእቱ ደሊና ከዓ ኣብዚ ንኡስ ኣርእስቲ ነእቱ። ስለዚ ሓደ ኣርእስትን ንኡስ ኣርእስትን ከነእቱ እንድሕር ደኣ ደሊና ሓደ ስሩሕ ዝኾነ ሌኣውት ኣለና። እዚ ሌኣውት እዚ ከዓኒ ታይትል ስላይድ ተባሂሉ ይፅዋዕ። ስለዚ እዚኣ ተቐዳሚት እያ። ካልኣይ ድማኒ ካልእ ዓይነት ስላይድ እንታይ ኣለና? ታይትል ኤንድ ኮንተንት ዝበሃል ስላይድ ኣለና። እዚ ከዓ እንድሕር ደኣ የእቲና ኢና ኣብዚ ፕሬዘንቴሽንና ከምዚ ዓይነት ትርኢት ይህልዎ ማለት እዩ። ልክዕ ከም ሽሙ ታይትል ከተእቱ እንድሕር ደኣ ደሊኻ ኣርእስቲ ከምኡውን ትሕዝቶ ከተእቱ እንድሕር ደኣ ደሊኻ ኣብ ትሕቲኡ እዛ ታይትል ኤንድ ኮንተንት ትበሃል ዘላ ሌኣውት ክንጥቀም ንኽእል ማለት እዩ። ስለዚ ኣብዚ ዝኾነ ኣርእስቲ ትህባ እሞ ንኣብነት ሳይክሊንግ ኢለ ኣለኹ ኣነ። ኣብዚ ከዓ ክሊክ ቱ ኣድ ኤኒ ቴክስት ትብለና ኣሎ። ኣብዚ ታሕቲ እንድሕር ደኣ ሪኢኹም ኢንሰርት ቴብል፣ ኢንሰርት ቻርት፣ ኢንሰርት ስማርት ኣርት ግራፊክ፣ ፒክቸር፣ ኦንላይን ፒክቸርስ፣ ኢንሰርት ቪድዮ ዝብል ነገር ኣሎ። እዚኦም እንታይ ተባሂሎም ይፅውዑ? ፕሌስ ሆልደርስ ተባሂሎም ይፅውዑ ማለት እዩ። ስለዚ ኣነ ኣብዚ ቦታ እዚ እንድሕር ደኣ ስእሊ ከእቱ ደልየ ኣብዚኣ ፒክቸርስ ትብል ኣላትኒ ነታ ፒክቸርስ ትብል ክሊክ ምስ ገበርክዋ ካብቲ ናተይ ፎልደርስ ማለት እዩ ካብ ሃርድ ዲስከይ ክኸውን ይኽእል ወይ ድማ ካብ ፒክቸርስ ፎልደር ናተይ ዘለኒ
ስእሊ ከእቱ የኽእለኒ ስለዚ ኣብዚኣ ስእሊ እንድሕዳ የእቴ ከም ስትሪእዋ ዘለኹም እታ ኣብዚኣ ዝነበረት ኮንተንት ብምንታይ ተተኪኣ ኣላ ማለት እዩ ብስእሊ ተኪእያ ኣለኹ ማለት እዩ ብተወሳኺ ክርዳእና ክንደግማ ኢና ታይትል ኤንድ ኮንተንት ትብል እንድሕዳ መሪፅና ኣርእስትን ዝኾነ ትሕዝቶ ከነእቱን ተኽእለና ማለት እዩ ሕጂ ዘን ፕሌስ ሆልደርስ ዝብለኩም ዘለኹ ኣብዚ ኣቲና ኣብዚ ኢንሰርት ኣቲና ክንጥቀም ንኽእል ኢና ፒክቸር ዝብል ኣለና እዛ ፒክቸር እዚኣን እዛ ፒክቸርስ እዚኣን ሓደ እየን እዛ ኦንላይን ፒክቸር ኣብዚ ንሪኣ ዘለናን እዛ ኦንላይን ፒክቸር ኣብዚ ንሪኣ ዘለናን ሓደ እየን እዛ ኢንሰርት ቻርት ትብል ዘላን ኣብዚ ዘላ ቻርትን ሓደ እየን ኣብዚ ስማርት ኣርት ዝብል ኣለና ከምኡውን ኣብዚ ኢንሰርት ስማርት ኣርት ግራፊክ ዝብል ኣለና እዘን ፕሌስ ሆልደርስ ዝብለኩም ዘለኹ ግን ንምንታይ እየን ዝጠቕማ ማለት እዩ ንስሉጥነት ናይ ስራሕን ዝጠቕማና ዘለዋ ማለት እዩ ስለዚ ንኣብነት ኣብዚ እንድሕዳ ቴብል ከእቱ እንድሕዳ ኮይነ ኣብ ክንዲ ኣብዚ ኢንሰርት ኢለ ቴብል ዘእቱ በዚ ቴብል ክሊክ ገይረ ክንደይ ኮሎምስ ከምኡውን ክንደይ ሮውስ ከም ዘድልየኒ ኣብዚ ክሕብራ ይኽእል እየ ማለት እዩ ስለዚ ከም እትሪእዎ ዘለኹም ሓደ ቴብል እእትየ ኣለኹ ኣብዚ ቴብል እዚ ከዓ ዝደለኽዎ ትሕዝቶ ክፅሕፍ ይኽእል ከምኡውን ኣብዚ ከዓ ናይ ኣርእስቲ መፅሓፊ ስለ ዘለኒ ኣርእስቲ ከዓ ኣብዚ ከእቱ ይኽእል ስለዚ እዚኣ እታ ካልአይቲ ሌኣውት እያ ማለት እዩ ኣዝያ ብብዝሒ ንጥቀመላ ሌኣውት እያ እዚኣ ብሳልሳይ ደረጃ ንሪኦ ሴክሽን ሂደር ዝብል ካልእ ኣርእስቲ ኣለና እዚ ከዓ ልክዕ ከም ሽሙ ንኡስ ኣርእስቲ እንድሕዳ ክትእቱ ደሊኻ ኣብቲ ናትካ ፕረዘንቴሽን ክትጥቀመሉ ትኽእል ሌኣውት እዩ ማለት እዩ ስለዚ ኣብዚ ክሊክ ቱ ኣድ ታይትል ንኣብነት ኣብ ታይትል ናትካ ቻፕተር 1 ኢልካ እንድሕዳ የእቲኻ ኣብዚ ከዓኒ ቻፕተር 1.1 ኢልካ ከተእቱ ትኽእል ኢኻ ማለት ልክዕ ከምዚ ናይ ሴክሽን ሄደር እንድሕዳ ክትእቱ ደሊኻ በዚኣ ሴክሽን ሂደር ትብል ክትጥቀም ትኽእል ኢኻ ራብዐይቲ ቱ ኮንተንት ትብል ኣለና እዚኣ ከዓ ልክዕ ከም ሽማ ክልተ ዓይነት ትሕዝቶ ከነእቱ ምስ እንደሊ ኣብቲ ናትና ፕረዘንቴሽን ከምኡውን ኣርእስቲ ዘለዎ ነዛ ቱ ኮንተንት ትብል ኦፕሽን ወይ ከዓ ሌኣውት ክንጥቀመላ ንኽእል ንኣብነት ኣብዚ ክሊክ ቱ ኣድ ታይትል ይብለኒ ኣሎ ንኣብነት ኣብዚ ሓደ ቻርት ክእቱ እየ ኣብዚ ቻርት ክሊክ ክገብር እየ ካብዚ ክመርፅ እየ ማለት እዩ ንኣብነት እዛ ቻርት እዚኣ መሪፀ ኦኬ ክብላ እየ ስለዚ በዚ ፀጋማይ ወገን ከም እትሪእዎ ዘለኹም ሓደ ቻርት እትየ ኣለኹ ማለት እዩ ከምኡውን በዚ የማናይ ወገን ከዓ ካልእ ኮንተንት ክእቱ ክእል እየ ንኣብነት ፒክቸር ስእሊ ክእቱ እየ ስእሊ ዝኾነ ዋላ ነዚኣ መሪፀ ካብቲ ዘለኒ ስእሊ ማለት እዩ ኣብዚ የእትየ ኣለኹ ስለዚ ልክዕ ከምታ ኣርእስታ ማለት እዩ ቱ ኮንተንት እያ ትብል ዘላ ክልተ ትሕዝቶታት ዝተፈላለዩ ትሕዝቶታት ንኽእቱ ክኢለ ኣለኹ ማለት እዩ ብየማናይ ወገን ስእሊ የእትየ ኣለኹ ብፀጋማይ ወገን ከዓ ቻርት እትየ ኣለኹ ማለት እዩ ሕጂ ሶም ዝደለኹሞ ኣብቲ ናትካ ትሕዝቶ ወይ ከዓ ኣብቲ ከተመሓላልፎ ደሊኻ ዘለካ ትሕዝቶ እዩ ዝምርኮስ ማለት እዩ ግን ከምዚ ዓይነት ዲዛይን እንድሕዳ ትደሊ ኣለካ ኮንካ ኣብ ክንዲ ባዕልካ ትሰርሖ ኦልሬዲ ኣብዚ ውዱእ ስራሕ ኣለካ ማለት እዩ ወይ ከዓ ውዱእ ዝኾነ ሌኣውት ዝተዳለወ ኣሎ ማለት እዩ ብምቕፃል መበል 50 ኮምፓሪዝን ዝብል ኣለና ኣብዚ ኮምፓሪዝን እንድሕዳ ኣቲና ከዓኒ ካብዛ ቀደም ኣቢልና ዝረኣና እንታይ ዝፈልያ ክልተ ኮምፔር ክትገብሮም ትደሊ ነገራት እንድሕዳ ኣለውካ ኮይኖም ኣብዚ ኮምፔር ክትገብር ትኽእል ኢኻ ንኣብነት ሓደ ቻርት ክእቱ እየ ኣነ ኣብዛ ቀዳመይቲ ማለት እዩ ኣብዚ ቻርት እትየ ኣለኹ ሓደ ቻርት ኣብዚ ካልአይቲ ከዓኒ ካልእ ቻርት ክእቱ እየ ስለዚ ክልተ ቻርት እትየ ኣለኹ ንኣብነት እዚ ቀዳማይ ቻርት ናይ 2023 ዝነበረ ዳታ ክኸውን ይኽእል እዩ ኣብዚ ብየማናይ ወገን ዘሎ ከዓኒ ናይ 2024 ዝነበረ ዳታ ክኸውን ይኽእል እዩ ስለዚ ክልተ ነገር ኮምፔር ንክገብር ኣብ ዝደልየሉ እዋን እዛ ኮምፓሪዝን እትብል ሌኣውት ኣላትኒ በዚኣ ክጥቀም ይኽእል እየ ማለት እዩ ከምኡውን ኣብዚ ኣርእስቲ ከእትወሉ ከዓ ይኽእል እየ ማለት እዩ መበል ሻርሻይ ኣብዚ ንሪኣ ኸ ታይትል ኦንሊ ኣርእስቲ ጥራይ እንድሕዳ ክትእቱ ደሊኻ ኣብዚ ካልእ ናትካ ዝኾነ ትሕዝቶ ክሰርሕ ምስ ትደሊ ናይ ኣርእስቲ ግን ዘለዎ ቴክስት ቦክስ ክመፀካ እንድሕደሊኻ እዛ ታይትል ኦንሊ ትብል ሌኣውት ከዓ ክትጥቀም ትኽእል ኢኻ ማለት እዩ ኣብዚ ዝኾነ ታይትል ትፅሕፍ በዓልኻ
ኣብዚ ታሕቲ ከዓኒ ዝኾነ ናይ ባዕልኻ ትሕዝቶ ክትእቱ ምስ ትደሊ ንኣብነት ስማርት ኣርት ኢለ ኣነ ነዛ ሊስት ትብል ዘላ እንድሕር ኣብዚ እትያ ስለዚ ከም ትሪእዎ ዘለኹም ኣብዛ ታይትል ኦንሊ ትብል ሌይኣውት ዝኾነ ትሕዝቶ ባዕለይ የእቱ ናይ ታይትል መፅሓፊ ግን ሒዛትለይ ትመፅእ ማለት እዩ ከምኡውን ብላንክ ዝብል ኣለና እዚ ብላንክ ዝብል ዘሎ ከዓኒ ባዕልና ዝኾነ ትሕዝቶ ዘይብሉ ሌይኣውት ኮይኑ ባዕልና ትሕዝቶ ክነእትወሉ ምስ እንደሊ ብላንክ ዝብል ክንመርፅ ንኽእል ኢና ማለት እዩ ኣብዚ ኢንሰርት ኢልና ንኣብነት ቪድዮ ከእቱ እንድሕር ደልየ ኣነ ቪድዮ ኣብ ኮምፒተር እዩ ዘሎ ኣብዚ ስላይድ እንድሕር ከእትዎ ደልየ ኣብ ቪድዮስ ኣትየ ኣለኒ ኣብ ቪድዮስ ዘቐመጥክዎ ቪድዮታት ኣብዚ ነዚኣ ኢንሰርት ብላ ማለት እዩ ስለዚ እታ ቪድዮ ኣብዚ ኣትያ ኣላ ማለት እዩ ስለዚ ፕሌይ ምስ በልክዋ ከም ትሪእዎ ዘለኹም እታ ቪድዮ ፕሌይ ትገብር ኣላ ስለዚ ዝደለኽዎ ኮንተንት ክእቱ ክእል እየ ዋላ ፅሕፈት ክኸውን ይኽእል ቪድዮ ክኸውን ይኽእል ስእሊ ክኸውን ይኽእል ቻርትስ ክኸውን ይኽእል ዝደለኹሞ ትሕዝቶ ከተእትዉ ትኽእሉ ኢኹም ማለት እዩ ስለዚ እዛ ብላንክ መዓስ ኢና ንመርፃ ዝኾነ ዓይነት ኣብቲ ናትና ሌይኣውት መበገሲ ምስ ዘይንደሊ ባዕልና ካብ ስክራች ጀሚርና ክንሰርሕ ምስ ንደሊ ኣብዚ ብላንክ ዝብል መሪፅና ክነእቱ ንኽእል ኢና ከምኡውን ካልኦት ክልተ ኣለዋና ኣብዚ ኮንተንት ዊዝ ካፕሽን ዝብል ኣለና በዚ ልክዕ ከምቲ ዝረአናዮ ፕሌስ ሆልደርስ ኣለውና ኣብዚ ከዓ ናይ ባዕልና ኮንተንት ንፅሕፍ ማለት እዩ ኣርእስትን ትሕዝቶ ዘለዎ ኣብዚ ፅሒፍና በዚ ከዓ ዝኾነ ስእሊ ድዩ ቴብል ድዩ ገለ ድዩ ከነእትወሉ ምስ ንደሊ ኣብዚ ክንጥቀም ንኽእል ኢና ማለት እዩ ንኣብነት ኣነ ኣብዚ ፀሃይቱ በራኺ ኢለ ኣብዚ ብዛዕባ ፀሃይቱ በራኺ ዘለኒ ትሕዝቶ ክፅሕፍ እየ ኣብዚ ከዓ ናታ ስእሊ እንድሕር ከእቱ ደልየ ከምዚ ዓይነት ኦፕሽን ክጥቀም ይኽእል እየ ማለት እዩ ወይ ንኣብነት ከርእየኩም ኣብዚ በረኸት ኢለ ኣብዚ ንኣብነት ናይ በረኸት ስእሊ እንድሕር ኣለኒ ኮይኑ ከእቱ እየ ማለት እዩ ኣብዚ ከዓ ብዛዕባ በረኸት መንግስቲ ኣብ ዝምልከት ፅሕፈት ይፅሕፍ ማለት እዩ ስለዚ ከምዚ ዓይነት ሌይኣውት እንድሕር ክጥቀም ደልየ ነዚኣ ኦፕሽን እዚኣ ክመርፃ ይኽእል እየ እምበኣርከስ እዞም ስላይድ ሌይኣውት ጋለሪ ኢና ኢልና ንፅዋዕ እዚኣ ማለት እዩ ኣብዚ ስላይድ ሌይኣውት ጋለሪ ዘሎ ዝተፈላለዩ ናይ ስላይድ ሌይኣውትስ እናተጠቀምና ከዓኒ ኢና ክንሰርሕ ማለት እዩ ስለዚ እዚኦም ሓደ ብሓደ ክንመሃሮም ኢና ክንሪኦም ኢና ኣብ ዝቐፅል ቪድዮታትና